ስለይ ስለ ምግዱር ኃጢአተኛ አብ መስቀል ወዓለ ክቡር ዳኛ ሞተይ ብሙማቱ ከቢረ ሞተይ ብዓወቱ ምስተሳዕረ ስለይ ስለ ምግዱር ኃጢአተኛ አብ መስቀል ወዓለ ክቡር ዳኛ ሞተይ ብሙማቱ ከቢረ ሞተይ ብዓወቱ ምስተሳዕረ መስቀል ተሰኪሙ ደሙና ጠብጠበ 14 ምዕራፍ አደየበ ብሓድነት ነገልግሎ ብኃጢአትና ንዝሞተ ብፍቅሩ ንመላለስ ንስሌና ዝተፈትከተ ስለይ ስለ ምግዱር ኃጢአተኛ አብ መስቀል ወዓለ ክቡር ዳኛ ሞተይ ብሙማቱ ከቢረ ሞተይ ብዓወቱ ምስተሳዕረ ክብሪ አልበሰኒ አክሊል ሶቅ ደፊኡ ማዩ አስተየኒ ንርእሱ ጸሚኡ ዕርቃኑ ኾይኑ ተሰቕለ ንዕርቃና ክሽፍኖ ፀሓይ ሕይወትና አብሪቑ ንጸላኢና አብነኖ ስለይ ስለ ምግዱር ኃጢአተኛ አብ መስቀል ወዓለ ክቡር ዳኛ ሞተይ ብሙማቱ ከቢረ ሞተይ ብዓወቱ ምስተሳዕረ ፍቅሩ ገለጸለይ አብ መስቀል ውዒሉ ካብ ሞት አድሓነኒ ሕይወት ከፊሉ ብዝማሬ ነመስግኖ ንስቕለቱ ብምዝካር ንኹሉ ዓለም ንገራ ንውዕለቱ ብምዝርዛር ስለይ ስለ ምግዱር ኃጢአተኛ አብ መስቀል ወዓለ ክቡር ዳኛ ሞተይ ብሙማቱ ከቢረ ሞተይ ብዓወቱ ምስተሳዕረ ብኃጢአተይ ሞይቱ ሕይወተይ ለወጦ ብርሃኑ ወሊዑ ጸልማተይ ከንጠጦ አፍቂሩና ዝተሰቕለ አበሳና ከይጸጸበ ብስቓይና ተሳቕዩ ቀራንዮ ዝደየበ ስለይ ስለ ምግዱር ኃጢአተኛ አብ መስቀል ወዓለ ክቡር ዳኛ ሞተይ ብሙማቱ ከቢረ ሞተይ ብዓወቱ ምስተሳዕረ ስለይ ስለ ምግዱር ኃጢአተኛ አብ መስቀል ወዓለ ክቡር ዳኛ ሞተይ ብሙማቱ ከቢረ ሞተይ ብዓወቱ ምስተሳዕረ